ኤውሮጳዊ ሕብረት ሃገረ ሩስያ ካብ ክሊ ኣየሩ ከም ዝኣገዳ ኣፍሊጡ ኣሎ። ዘይሕጋዊ ተባራዒ ኣጽዋር ዝሓዘ ግለሰብ ኣብ ሽወደን ን2 ዓመት ማእሰርቲ ከም ዝተፈረዶ ካብ የምትላንድ ዝወፀ ሓበሬታ ኣረጋጊጹ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 28 ለካቲት 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስዞም ዝሰማዕኹሞም ኣርእስተ ዜናታትን ካልኦት ዜናታትን ዝሓዘ ናይ ዜና መሰናድኦና ቀጺለ ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓሪ ብርሃም ካብ ስቱድዮ ሃርሞኒ ስቶክሆልም። ኤውሮጳዊ ሕብረት ትማሊ ሰንበት ኣብ ዘሕለፎ ውሳነ ኣብ ልዕሊ ሩስያ ሓደስቲ ተረርቲ ውሳነታት ኣጽኒዑ ከም ዘሎ፣ ሩስያ ኸኣ ኣብ ልዕሊ ዩክራይን ወራር ብምፍጻም ከም ዝኾነነን እቲ ሕብረት ነፈርቲ ሩስያ ወተሃደራውያን ይኹና ሲቪል ኣብ ክሊ ኣየር ቀጽሪ ኤውሮጳዊ ሕብረት ከይበራ እገዳ ኣንቢሩ ከም ዘሎ ኣዊጁ። ብዘይካዚ ኣብ ነፍሲ ወከፍ ኣባል ሃገራት ኤውሮጳዊ ሕብረት ዝፈንዎ ማዕከናት ዜና ሩስያ ክዕጸዋ ተኣዚዙ ከም ዘሎ ሕብረት ኤውሮጳ ካብ ብራስለስ ዘውፅኦ መግለጺ ኣረጋጊጹ ኣሎ። እዚ ከምዚ ኢሉ እንከሎ ኤውሮጳዊ ሕብረት ንሰራዊት ምክልኻል ሩስያ ገንዘባዊ ድጋፍ ብምግባር ክዕጥቆ ከምኡ እውን ንመሻርክቲ ሩስያ ዝኾነት ቤላሩስ ንወራር ሩስያ ብምስላጣ እገዳታት ክፀዓነላ ከም እተሰማምዐ ፕረሲደንት ኮሚሽን ኤውሮጳዊ ሕብረት ኡርሹላ ቮን ደር ላየን ወሲኻ ገሊጻ ኣላ። ሚኒስትራዊ ጉዳያት ወጻኢ ኣብቲ ሕብረት እንተላይ ናይ ሽወደን ኣን ሊንደ ንሩስያ ካብ ዓለም ለኻዊ ስርዓት መተዓዳደጊ ሶፍት ንኽትእገድ እውን ደጊፎም ከም ዘለዉ ክብል ኣገልግሎት ዜና ተተ ሓቢሩ ኣሎ። እዚ ከምዚ ኢሉ እንከሎ መንግስቲ ሽወደን መርኣያ ናይቲ ምስ ዩክራይን ዘለዎ ዝምድና ተደናገጽነትን ዝኾነ ሽወደን ጸረ ታንክ ሚሳይል ከምኡ እውን ድሩዓት መካይንን ዘጠቓለለ ወተሃደራዊ ናውትን ሓገዝን ናብ ዩክራይን ክትልእኽ መንግስቲ ቀዳመይቲ ሚኒስተር ወይዘሮ ማግዳሌና ኣንደርሾን ወሲኑ ከም ዘሎ ትማሊ ሰንበት እታ ቀዳመይቲ ሚኒስተር ኣብ ዝሃበቶ ጋዜጣዊ ዋዕላ ሓቢራ ከም ዘላ ክፍለጥ ተኻኢሉ ኣሎ። ሕብረት ሶቭየት ንፊንላንድ ኣብ 1939 ካብ ተጥቅዓ ንደሓር ሽወደን ናብ ዓውደ ኲናት ናይ ኣጽዋር ሓገዝ ክትልእኽ ኣብ ታሪኽ ሕጂ ንመጀመርያ ግዜ ከም ዝኾነ ጸብጻባት ኣረጋጊጾም ኣለዉ። ነዚ ብዝምልከት ከም ቀዳመይቲ ሚኒስተር ንዓይ ዝሕስበኒ ንህዝቢ ሽወደን ጸጥታዊ ረብሕኡ ዝሕልወሉ ኣየናይ ውሳነ እዩ ዝብል ከም ዝኾነን ዩክሬን ንወራር ሩስያ ክትከላኸል ምሕጋዝ እቲ ዝበለጸ ጸጥታዊ ረብሓ ሽወደን ዝሕሉ ውሳነ እዩ ብምባል ወይዘሮ ማግዳሌና ኣንደርሾን ኣብቲ ታሪኻዊ ውሳነ ዘለዋ መርገጺ መንግስታ ብወግዒ ከም ዝሓበረት ክፍለጥ ተኻኢሉ ኣሎ። ሓደ ኣብ ምምሕዳር ከተማ ብራኬ ዞባ የምትላንድ ዝነብር ወዲ 55 ዓመት ሰብኣይ ኣብ ቤቱ ልዕሊ 60 ኪሎ ግራም ነተጉቲ ዲናሚት ስለ ዝነበሮ ን2 ዓመት ክእሰር ቤት ፍርዲ እቲ ዞባ ፈሪድዎ። ፖሊስ ኣብቲ ዝሓለፈ ዓመት ኣብ ሕዳር ኣብ መንበሪ ገዛ እቲ ክሱስ ፍተሻን ምርመራ ነቲ ክሲ ዘጠናኽር ከም ዝነበረን በዚ መሰረት ከዓ ኣብቲ ግዜ እቲ ልዕሊ 60 ኪሎ ግራም ዲናሚት፣ 500 ነተጉቲ ከምኡ እውን ልዕሊ 600 ሜትሮ ዝኸውን ናይ ፊዝ ገመድ ኣብቲ ቦታ ኣብ ርእሲ ምርካቡ ፍቓድ ዘይብሎም ጠበናጁ እውን ከም ዝተታሕዙ ፖሊስ ኣፍሊጡ ኣሎ። በዚ መሰረት እቲ ወዲ 55 ዓመት ብጥሕሰት ሕጊ ኣፅዋርን ዝቐረበሉ ክሲ ገበነኛ ተባሂሉ ን2 ዓመት ማእሰርቲ ከም ዝተፈረዶን ክሱስ ብወገኑ እቲ ፅዋር ኣብ ቤቱ ከም ዘሎ ከም ዘይፈልጥን ብዝብል መጎት ክከራኸር እኳ እንተፈተነ ዝእምን ጭብጢ ከቕርብ ስለ ዘይከኣለ እቲ ቤት ፍርዲ ዝሃቦ ፍርዲ ክቕበል ቤት ፍርዲ ወሲኑ ከም ዘሎ እቲ ጸብጻብ ኣረጋጊጹ ኣሎ። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ። ኣብዚ ሰሙን እዚ ንጸጥታዊ ኩነታት ኤውሮጳ ኣመልኪቱ ኣብ መላእ ኤውሮጳን ዓለምን ዘዘራርብ ዘሎ ውግእ ዩክረይን ሩስያ ቀንዲ መዘራረቢ ጸጥታ ኩነታት ኮይኑ ከም ዘሎ ከም ዝተፈለጠ ክፍለጥ ተኻኢሉ። ካብዚ ዝነቐለ ኣብ ልዕሊ ዩክረይን ዘጋጠመ ኣዕናዊ ወራር ሩስያ ተኸቲሉ ሽወደናውያን ብዛዕባ ኣብ እዋን ሓደጋ ክገብርዎ ዝግባእ ምድላውን ምክልኻልን ቅልውላዋት ዝምልከት ሓበሬታ ከናድዩ ከም ዝጀመሩ በዓል መዚ ምክልኻል ሓደጋ ሽወደን ሓቢሩ። እቲ ቤት ጽሕፈት ከም ዝሓበሮ ካብ ዝኾነ እዋን ንላዕሊ ዝኾነ ብዝሒ ዘለዎ ቁጽሪ ሓተቲ ሓበሬታ ከም ዘዕለቕለቐ ብምጥቃስ ንኹሎም ሓተቲ ኣብ ዝተደለየ ግዜ ሓበሬታ ከባጽሕ ከም ዘይከኣለ ሓቢሩ ኣሎ። ይኹን እምበር ከምዚ ሕጂ ተፈጢሩ ዘሎ ጸጥታዊ ሻቕሎትን ካብኡ ሓሊፉ ከዓ ኲናት ወይ ቅልውላው ምስ ዘጋጥም ወይ ከዓ ብቋንቋ ሽወደን om krisen eller kriget kommer ዝብል ኣርእስቲ ዘለዎ ሰባት ኣብ ግዜ ጸበባ ቅልውላውን ጸጥታን ዘጋጥሙ ጸገማት ንምክልኻል ብዛዕባ ክግበሩ ዝግባእ ዝርዝር ኣገባብን ሓበሬታን ዝሓዘ መሕበሪ ጥራዝ ወይ ከዓ ብሮሹር ከም ዘሎን እዚ ከዓ ናብ ነፍሲ ወከፍ ተቐማጢ ሽወደን ተሰዲዱ ከም ዝነበረን ሕጂ እውን ብዝተፈላለዩ ኣገባባት ተዘርጊሑ ከም ዘሎ ክፍለጥ ተኻኢሉ ኣሎ። እዚ ብጽሑፍ፣ ብፊልም ከምኡ እውን ብድምፂ ተዳልዩ ተዘርጊሑ ዘሎ ሓበሬታ ኩሉ ሰብ ክከታተሎ እውን እቲ በዓል መዚ መኺሩ ከም ዘሎ ክፍለጥ ተኻኢሉ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየርን ካልኦት መዋዓውዕን እዚ ሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ዘሐጉስ ብስራት ነንበብቲ መጽሓፍ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመት ዘጋጠማ መንእሰይ ዊንታ ወልደ ገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመፅ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። ማእዚ ጥራይ ዛንታ ናይቲ ካብ ኣዲስ ኣበባ ተመሪዑ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነ ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዐ ንሽወደን ምስ ኣተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋ ብርሃን ጎይትኦም ተደሪሳ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ኣብ ሃገረ ዩክረይን ተፈጢሩ ዘሎ ኩነታት ውግእን ቅልውላውን ክመሃሩ ዝጸንሑ ኣፍሪቃውያንን ህንዳውያንን ተማሃሮ ብሰንኪ ዘጋጢሙ ዘሎ ኲናት ካብታ ሃገር ንምህዳም ኣብ ዝግበር ዘሎ ድፍፍእ ንዝተፈላለዩ ሽግራትን ዓሌታዊ ኣድልዎን ተቓሊዖም ከም ዘለዉ ካብታ ሃገር ዝወጹ ዘለዉ ጸብጻባት ኣመልኪቶም ክብል ኣገልግሎት ዜና ቢቢሲ ሓቢሩ። መሰረት እቲ ማዕከን ካብዞም ተማሃሮ ዝረኸቦ ሓበሬታ ከም ዘረጋገጾ፣ ማዕረ ዩክሬናውያን ኣብ ባቡር ከይስቀሉን ይኽልከሉ ከም ዘለዉን ኣብ ዶባት እውን ይከላበቱን ይተሓዙን ከም ዘለዉ እቲ ሓበሬታ ኣረጋጊጹ። መብዛሕትኦም እዞም ኣብ ሃገረ ዩክሬን ዝጸንሑ ኣፍሪቃውያንን ህንዳውያንን ተማሃሮ ብዙሕ ጸገማት ሰጊሮም ካብታ ሃገር ክወጹ እኳ እንተኸኣሉ፣ ብዙሓት ግን ኣብኡ ተዓጽዮም ከም ዘለዉ ኣብ ዝሃብዎ ሓበሬታ ኣፍሊጦም። ኣብ ነፍሲ ወከፍ ዓመት ዓሰርተታት ኣሽሓት ተማሃሮ ብፍላይ ካብ ሃገራት ኣፍሪቃን ህንድን ኣብ ዩኒቨርሲቲታት ዩክሬን ከም ዝኣትዉ ዝፍለጥ ኮይኑ፣ ብተዛማዲ ክፍሊት ትምህርቲ ኣብ ሃገራት ምብራቕ ኤውሮጳ ስለ ዝሓስር፣ ካብ ኣፍሪቃን ህንድን ሓያሎ ተማሃሮ ብፍላይ ዓውድታት ሕክምናን ምህንድስናን ንኸጽንዑ ናብዘን ሃገራት እዚኣተን ከም ዝጓዓዙን ከም ዝመርጹን ይንገር። ኣብ ማእከላዊት ኣፍሪቃዊት ሃገረ ቻድ ኣብ መንጎ ክልተ ኣውቶቡሳት ብዘጋጠመ ግጭት ልዕሊ 30 ሰባት ሞይቶም፣ ልዕሊ 50 ድማ ቆሲሎም ክብል ሚኒስትሪ መጓዓዝያ ናይታ ሃገር ገሊጹ። መሰረት እቲ ሓበሬታ፣ እታ ሓንቲ ካብተን ርእሰ ከተማ ቻድ ዝኾነት ንጃሚና፣ እታ ካልኣይቲ ከኣ ካብታ ኣብታ ሃገር ብዕቤታ ሳልሰይቲ ዝኾነት ኣቢቼ ዝመጸት ኣውቶቡስ ከም ዝነበረት ተፈሊጡ ኣሎ። እቶም ዝቖሰሉ ናብ ኣቢቼ ዝርከብ ኣገልግሎት ሕክምና ሕክምናዊ ሓገዝ ይግበረሎም ከም ዘሎ ዝንገር ኮይኑ፣ ብዛዕባ እቲ ሓደጋ ድማ ምርመራ ይገብር ምህላዉ መንግስቲ እታ ሃገር ኣብ ዘውጽኦ ሓበሬታ ኣፍሊጡ። ኣብ ሃገረ ዩክረይን ኩሉ ዓይነት ተጻብኦ ውግእን ብህጹጽ ደው ዝብለሉ ኩነታትን ዝርርብ ክጅምር ድሌት ከም ዘለዎ ብወግዒ ሓቢሩ ክብል ማዕከናት ዜና ዓለም ተቓሊሑ። ብኡ ንብኡ ኣማኸርቲ ፕረሲደንት ዩክረይን ኣብ መንጎ ዩክረይንን ልኡኻት ሩስያን ኣብ ዶባት ዩክረይን ቤላሩስን እትርከብ ከተማ ዘተ ክግበር ከም ዝጀመረ ወግዓዊ መግለጺ ናይ ሎሚ መዓልቲ ሓቢሮም ኣለዉ። ሩስያን ዩክረይንን ነፍሲ ወከፍ ሃገር ኣብቲ እቲ ውዕላት ዝግበረሉ ዝርርብ ዝግበረሉ ጎመል እትበሃል ከተማ ቤላሩስ ተወከልቲ ከም ዘለዋ ከም ዘረጋገጹ ክፍለጥ ተኻኢሉ ኣሎ። ቅድሚ እቲ ዝርርብ ምጅማሩ ፕረሲደንት ዩክረይን ነቲ ውግእ ደው ከብሎን መጀመርያ ሩስያ ንወተሃደራታ ካብ ልዑላዊ ግዝኣት ሃገሩ ክወጹ ከም ዘለዎም ብወግዒ ትሓትት ከም ዘላ ከም ዝገለጸ ካብታ ብውግእ ትሕመስ ዘላ ሃገረ ዩክረይን ዝወጸ ጸብጻብ ኣረጋጊጹ ከም ዘሎ ክፍለጥ ተኻኢሉ ኣሎ። ዝኸበርኩም ተኸታተልቲ መደብ ሃርሞኒ ሜድያ፣ ንሎሚ ዝተዳለወ ሓፈሻዊ ናይ ዜና መሰናዶና እዚ ስጋብ ሕጂ ክትከታተልዎ ዝጸናሕኩም እዩ። ረቡዕ ብተመሳሳሊ ናይ ዜና መሰናዶ ስጋብ ንራኸብ፣ ንሎሚ በዚ ክዓጽየ። ብስም ምክትታልኩም፣ ብስም ኩሎም ኣብ ስቱድዮ ዘለዉ መሳርሕትና እንዳመስገንኩ፣ ኣብ ዝመጽእ ዘሎ ረቡዕ ስጋብ ንራኸብ፣ ደሓን ኣምስዩ። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።